كلمتان حبيبتان إلى الرحمن، خفيفتان على اللسان، ثقيلتان. السلام عليكم ورحمة الله وبركاته. الإخوة والأخوات، ዝኸበርኩም ኣሕዋትን ኣሓትን፣ درس الثالث عشر بيت ሎሚ ብዛዕባ ናይ ጁምላ ወይ ስነ ሓሳብ ኤክሰርሳይዝ እዩ መብዛሕትኡ። ካብ ቃል ብቃል ንወስድ ሞር ኣድቫንስ ዝኾነ ማለት እዩ። ሕጂ እንሀለ ኣብዚ ኣብ ደርስ ሳልስ ዓሸር ስእሊ ንርኢ ኣለና። ኣብዚ እቲ ስእሊ እንታይ እዩ ዘሎ? ሰብ፣ መንገዲ፣ መስጅድ ኣልሓራም፣ በብዓይነቱ ሕጂ ክገልጸልና እዩ። መእተዊ ናይቲ ገዛ ናምበር እንሀለ ኣብዚ ቁጽሪ 3 ንርኢ ኣለና። ኣብዚ ድማ ኣልመስጅድ ኣልሓራም ኢሉ ኣሎ። ኣብዚ ድማ ጃርዲን ገለ ንርኢ ኣለና። በዚ ድማ ሰብ እንዳኸደ እዚታት ሕጂ ኩሉ ክገልጸልና ማለት እዩ። በይቱ በክሪን፣ በይቱ በክሪን፣ በይት ንፈልጥ ኢና። በይት ማለት ገዛ ማለት እዩ። በክር ድማ ሽም ናይ ሰብ እዩ፣ ናይ ወዲ ሰብ፣ ናይ ሰብኣይ። ሕጂ በይቱ በክሪን እንተኢልና ገዛ ናይ በክር፣ ከምታ ብትግርኛ ንብላ ገዛ ናይ በክር፣ በይቱ በክሪን። በይቱ በክሪን ሕጂ ክወስደና እዩ እቲ በይቱ በክሪን። ሃዛ በይቱ በክሪን፣ እዚ ገዛ ናይ በክሪ። ሃዛ በይቱ በክሪን። ረቅሙ ልበይቲ፣ ረቅም ማለት ናምበር፣ ናምበር ናይ ገዛ። ረቅሙ ልበይቲ 3፣ መበል ሳልሳይ እናለ ጽሒፍዎ ኣሎ። ረቅሙ ልበይቲ፣ ረቅም ማለት ናምበር፣ ረቅሙ ልበይቲ 3። ከይንርስዕ፣ ረቅም ማለት ናምበር ማለት እዩ፣ ወይ ቁጽሪ ማለት እዩ። ቁጽሪ ናይቲ ገዛ እንታይ? 3። ረቅሙ ልበይቲ 3። ኣብዚ ድማ ጽሒፉ ኣሎ 3። ኣብታ ገዛ ከማን ጽሒፉላ ኣሎ። ኣዎ፣ ጽሒፉላ ኣሎ እዚኣ 3። ሃዛ በይቱ በክርን፣ እዚ ገዛ ናይ በክሪ። ረቅሙ ልበይቲ 3፣ ናምበር ወይ ቁጽሪ ናይቲ ገዛ 3፣ እንሀለ 3 ጽሒፉ ኣሎ። ሕጂ እንታይ ይብለና ኣሎ? ኣልበይቱ ፊ ሻርዕ ልመስጅድ ልሓራም። እንሀለ እቲ ገዛ ይብለና ኣሎ። ኣብ ፊ ማለት ኣብ ማለት እዩ። ኣብ ሻርዕ ጎደና ማለት እዩ። ኣልመስጅድ ልሓራሚ እንሀለ ዝተጻሒፉ ኣሎ ድማ ኣልመስጅድ ልሓራም ኣብዚ እንተርኢ ዝተባሂልኩምሉ። እቲ ገዛ ኣበይ ዝርከብ? ኣብ ጎደና ናይ መስጅድ ልሓራም። ሻርዕ ልመስጅድ ልሓራም እቲ ገዛ ኣብኡ እዩ ዝርከብ። ኣልበይቱ እቲ ገዛ፣ ኣልበይቱ ፊ ኣብ፣ ፊ ሻርዕ ልመስጅድ ልሓራም፣ ኣብ ጎደና ናይ መስጅድ ልሓራም፣ መስጅድ ልሓራም። ኣልበይቱ ፊ ሻርዕ ልመስጅድ ልሓራም፣ እቲ ገዛ ኣብ ሻርዕ ልመስጅድ ልሓራም ይርከብ ማለት እዩ። ሕጂ እንሀለ መስጅድ ኣልሓራም ሽም ናይታ መንገዲ ማለት እዩ። እወ፣ እወ፣ መስጅድ ኣልሓራም እዚ ናይ መንገዲ፣ ሻርዕ ማለት መንገዲ፣ እቲ ሻርዕ ንመስጅድ ኣልሓራም። ኣልበይቱ ከቢር። ሕጂ ይገልጸልና ኣሎ እቲ ገዛ እንታይ ምግፋሑ ክንደይ እዩ፣ ክንዲ ምንታይ ዓቢ፣ ዓቢ እዩ ይብለና ኣሎ። ኣልበይቱ ከቢሩን፣ እቲ ገዛ ዓቢ እዩ። ዳሕራይ ከ እዚ ሕጂ ጠቕሊሉ ወዲኡ ማለት እዩ። ሕጂ ሃዛ በይቱ በክሪን፣ ረቅሙ ልበይቲ 3፣ ኣልበይቱ ፊ ሻርዕ ልመስጅድ ልሓራሚ፣ ኣልበይቱ ከቢር። ክንደይ እንታይ ሽሙ ሂብና ኣሎ ማዕሉማ ወይ ቀዳማይ ነገር እዚ ገዛ ናይ በክሪ ኢልና፣ ካልኣይ ነገር እቲ ቁጽሪ ገዛ መበል 3 እዩ። ኣበይ ይርከብ እቲ ገዛ? ኣብ ሻርዕ፣ ኣብ ጎደና መስጅድ ኣልሓራም ዝበሃል ሻርዕ ወይ ጎደና። እዚ ገዛ ድማ ዓቢ እዩ፣ ኣልበይቱ ከቢሩ። ሕልፍ ክንብል ኢና ሕጂ። ካልእ ሕጂ እንታይ ይነግረና ኣሎ? እቲ ገዛ እንሀል ኣልበይቱ፣ ኣማመ ኣልበይቲ፣ ኣማመ ቅድሚ ሕጂ ወሲድና ነርና። ቅድሚ ማለት ቅድሚ እቲ ገዛ፣ ኣማመ ኣልበይቲ እንታይ ኣሎ ቅድሚ እቲ ገዛ? ሓዲቀቱን፣ ሓዲቀ ማለት ጃርዲን፣ ዋሲዓቱን፣ ዓባይ ወይ ዋሲዓ፣ ዓባይ ጃርዲን ኣብ ቅድሚ ገዛ ኣሎ ማለት እዩ። እዚ እንሀለ ኣማመ ኣልበይቲ፣ ኣማመ ኩሉ ሻዕ፣ ኣማመ ማለት ቅድሚት፣ ኢን ፍሮንት ኦፍ፣ ቅድሚ ገዛ፣ ሓዲቀቱን፣ ሓዲቃ ኢልና ጃርዲን ማለት፣ ዋሲዓቱን፣ ዋሲዓ ንሓዲቃ እዩ ዲስክሪፕሽን ዝገብር ዘሎ፣ እዩ ዝገልጽ ዘሎ። ሓዲቃ ገፋሕ፣ ዋሲዓ ማለት ገፋሕ፣ ገፊሕ ጃርዲን ወይ ገፋሕ ሓዲቃ። ኣማመ ኣልበይቲ ሓዲቀቱን ዋሲዓቱን። ኣማመ ኣልበይቲ ሓዲቀቱን ዋሲዓቱን። ሕጂ ሕጂ እዚኣ ስእሊ ገሊፅዋ እናሃለ እንዳረኣናያ ብዘረባ ወዲእዋ። أمام البيت حديقة واسعة። እዚኣ ኸ እዚኣ ስእሊ እንተ ደኣ ንርኢ ኮይንና እንታይ ክብለና እዩ? وحول الحديقة سور مرتفع። حول ማለት ጥቓ ወይ ኣራውንድ። حول ጥቓ፣ ጥቓ እቲ حديقة ቅድሚ ሕጂ ኢልና ነርና። حديقة ማለት ጃርዲን እዩ። ጥቓ እቲ ጃርዲን ወይ ነቲ ጃርዲን ከቢብዎ ዘሎ እንታይ? سور። سور እዚ፣ سور ማለት ኦኬ፣ ምንሹ ማለት እዩ ሕዛእቲ ወይ ድማ ጠረፍ፣ ወሰን። ወሰን እናሃለ እዚ እዚ ሕጂ ከቢብዎ ዘሎ سور ከምዚ መንደቕ ዓይነት ሓፁር። وحول الحديقة سور مرتفع። مرتفع ሕጂ ንመን እዩ ዝገልፅ ዘሎ? ነቲ سور ልዕል ዝበለ፣ مرتفع ሓፂር ዘይኮነስ ንውሕ ዝበለ ወይ ልዕል ዝበለ سور፣ ልዕል ዝበለ ሓፁር ጥቓ እቲ ጃርዲን ማለት። ሕጂ እንታይ ዝነግረና ዘሎ? وحول፣ و ማለት ኤንድ ወይ ምስ፣ ጥቓ እቲ وحول الحديقة ነቲ ጃርዲን ብምንታይ ጥቕኡ እንታይ ኣሎ? سور፣ سور እንህል ወይ ሓፁር፣ مرتفع ልዕል ዝበለ ሓፁር ኣሎ። ዳሕራይ ከ بيت بكر፣ እንደገና ሕጂ መሊሱ ናብታ ናይ ቀደም። بيت ገዛ ናይ በክር قريب من المسجد። ገዛ ናይ በክር፣ بيت بكر ገዛ ናይ በክር قريب من المسجد። ገዛ ናይ በክር قريب ሕጂ ቀረባ ማለት እዩ። ከምዛ ብትግርኛ قريب ዝቐረበ ማለት፣ قريب من المسجد ንመስጅድ ይቐርብ ወይ ቀረባ ንመስጅድ እዩ። እንሀለ እዚ መስጅድ እዩ፣ እዚ ገዝኡ ድማ። ሕጂ እንታይ ዝብል? بيت بكر قريب من المسجد፣ ካብ መስጅድ ቀረባ እዩ። من المسجد። ሕጂ ኸ وبعيد عن السوق እንሀለ ሕጂ ኣንጻሪ قريب من المسجد ካብ መስጅድ ቀረባ እዩ፣ ግን ولكن يعني وبعيد ካብ መስጅድ ርሑቕ ካብ ሹቕ እዩ። وبعيد عن السوق። قريب وبعيد ሕጂ እንታይ እዩ ዝነግረና ዘሎ? قريب ኦፖዚት ናታ እንታይ? بعيد። قريب بعيد። قريب من المسجد بعيد عن السوق፣ ርሑቕ ካብ ሹቕ። ሕጂ ንድገሞ ኣትሊስት እቲ፣ أمام البيت حديقة واسعة وحول الحديقة سور مرتفع بيت بكر قريب من المسجد وبعيد عن السوق። ሕጂ ብዙሕ ቃላት ይሁና ኣሎ ኣብዚ። እንተ ደኣ بعيد፣ قريب፣ حول፣ سور፣ مرتفع፣ واسعة፣ ኩሉ እዚታት ቃላት ሓድሽ እዩ ሂቡና ዘሎ። ሕጂ ኣብ الكلمات الجديدة እቲ ሓድሽ ቃላት ኣብዚ ሕጂ ዝመፀን ይገልፅ ኣሎ። بيت ቅድሚ ሕጂ ወሲድናዮ ነርና፣ ግን ሕጂ እንደገና بيت ማለት ገዛ፣ تسعة ትሽዓተ፣ أربعة ኣርባዕተ፣ قريب ቀረባ፣ الحرام መስጅድ ኣልሓራም፣ መስጅድ ናይ ኣብ መካ ዘሎ መስጅድ ካዕባ ዘሎ መስጅድ ኣልሓራም፣ الحرام፣ أمام ቅድሚት፣ سبعة። ሓራም ንበይና ግን ክልኩል ማለት እዩ። ሓራም ንበይና መስጅድ ኣልሓራም፣ መስጅድ ናይ መስጅድ ኣልሓራም ንምንታይ ተባሂሉ? لأنه ኣላህ ስብሓነ ወተዓላ ኣብኡ ውግእ ክልኩል እዩ ነይሩ። ኣብኡ ክትዋጋእ ክልኩል እዩ። ኣብኡ ድማ ዝኾነ ርግቢት ወይ ዝኾነ ነገር ሃንት ክትገብር ክልኩል እዩ። ኣብኡ ዘሎ ዝኾነ እንተ ደኣ ናይ ቆፅሊ ናይ ገለ ክትቆርፅ ድማ ክልኩል እዩ። እንስሳ ክትሃድን ማለት እዩ። እንስሳ እውን። ሕጂ መስጅድ ኣልሓራም ብኸምኡ ውግእ ኮይኑ ወይ እንስሳ ብኡ፣ ኡስታዝ። تفضل። ሕቶ። ያ፣ ኣብ መስጅድ ኣልሓራም ኣብ እንግሊዝ ትርጉም ክንርኢ ከለና ግን ብዙሕ ግዜ ሳክርድ ሃውስ እዮም ዝብልዎ። ሳክርድ ማለት ዝተቐደሰ ገዛ እዮም ዝብልዎ። እና ሓራም ዝብል ክልተ ትርጉም እዩ ዘለዎ። እወ፣ ሙቀደስ እዩ፣ ሳክርድ እዩ። በስ ንምንታይ ሓራም ተባሂሉ ማለት እዩ? ብትግርኛ ቅዱስ ትኾን ኣላ። ቅዱስ። እወ፣ ቅዱስ ዝብል ትርጉም ትሕዝ ኣላ ማለት እዩ። ሓራም ማለት ክልተ ትርጉም ኣለዎ ማለት እዩ። እንታይ እቲ ካልኣይ? ቅዱስ። ሓራም ክልኩል ማለት እዩ። ሓራም ከዓ ቅዱስ ማለት እዩ። ስለዚ ቤተል ሓራም ብዙሕ ግዜ ቅዱስ ቤት ወይ ከዓ ዝተቐደሰ ገዛ ዝብል ትርጉም ይሕዝ ኣሎ ማለት እዩ። ያ፣ ሙቀደስ እዩ። እወ። መስጂድ ቤት እዎ ቅዱስ እዩ። ወላኪን እንተ ደኣ እቲ ብዓረብ ንምንታይ ሓራም ተባሂሉ እንተ ኢልካ፣ ኣብቲ መግለጺ እንታይ ይብለካ? لأنه ممنوع فيه القتال وممنوع فيه الصيد ወኣምን ክኸውን ኣለዎ፣ ኣምን ዘለዎ። Anyhow ቅዱስ እዩ። تفضل. ኦኬ። الحرام። መስጊድ ሓራም ስታሽሙ ብሓጺሩ ቅዱስ ክትኸውን ትኽእል እያ፣ ምሽ ክልኩል ክትኸውን ትኽእል እያ፣ ክልቲኡ። ኦኬ፣ تفضل. እዎ፣ تفضل. الحرام أمام ማለት ቅድሚት፣ سبعة ሸውዓተ፣ اثنان ክልተ፣ حول ጥቓ፣ شارع ጎደና ወይ ሻርዕ መንገዲ ጎደና፣ 10 10፣ خمسة ሓሙሽተ፣ بعيد ርሑቕ፣ سور ፈንስ ወይ ሓጹር፣ المسجد መስጅድ፣ ثمانية ሸሞንተ፣ ثلاثة ሰለስተ፣ عن ካብ፣ مرتفع ልዕል ዝበለ። ልዕል ዝበለ፣ صفر ዜሮ፣ ባዶ ወይ صفر ዜሮ ባዶ፣ ستة ሽዱሽተ፣ واحد ሓደ፣ واسعة ገፊሕ ወይ ገፋሕ፣ ገፋሕ حديقة ማለት። እዚታት ሕጂ ሓድሽ ቃላት እየን፣ ንድገመን። الكلمات الجديدة: بيت ገዛ፣ تسعة ትሽዓተ፣ أربعة ካብ ኣርባዕተ፣ ኣርባዕተ። እንተ ደኣ ተዘናጊኡኩም ወላ ብትግርኛ ቀረባ እዩ። تسعة ትሽዓተ፣ أربعة ኣርባዕተ፣ قريب ቀረባ፣ الحرام እኦም ዝበልናዮ ቅዱስ መስጂድ الحرام ወይ مقدس፣ أمام ቅድሚት፣ سبعة ሸውዓተ፣ اثنان ክልተ፣ حول ጥቓ፣ around حول፣ شارع ጎደና፣ 10 10፣ خمسة ሓሙሽተ፣ بعيد ርሑቕ፣ سور ፈንስ ወይ ሓጹር፣ المسجد መስጅድ፣ ثمانية ሸሞንተ፣ ثلاثة ሰለስተ፣ عن እዚኣ عن ሓርፍ እያ፣ ግን ካብ ንበላ፣ ካብ ኣብ ጁምላ ትፈላለ እያ፣ ግን عن ካብ፣ مرتفع ልዕል ዝበለ፣ صفر ዜሮ ወይ ባዶ፣ ستة ሽዱሽተ፣ واحد ሓደ፣ واسعة ገፋሕ። ሕጂ እንተ ደኣ ከነስተባህል ኮይንና ኣብዚ تسعة تاء مربوط ኣሎ፣ ኣብዚ أربعة تاء مربوط ኣሎ፣ سبعة تاء مربوط ኣሎ፣ 10 تاء مربوط ኣሎ፣ خمسة تاء مربوط ኣሎ፣ ثمانية تاء مربوط ኣሎ፣ ثلاثة تاء مربوط ኣሎ፣ ستة تاء مربوط ኣሎ። እዚታት ኣስተባህሉለይ። ገሊኡ ብتاء مربوطة ይመጽእ፣ ገሊኡ ብዘይ تاء مربوطة። ኣብዚታት ዳሕራይ ክገልጸልና እዩ፣ ግን እዚኣ ክነስተባህል። تسعة، أربعة، سبعة، 10، خمسة، ثمانية، ثلاثة، ستة። ከንብቦ እንከለኹ ናይ ግድን ثمانية ክብል ኣለኒ። ثمانية، ثلاثة، ستة። ሕጂ እዚኣ تاء مربوطة እንታይ ኢልና? ሳይን ናይ ፌሚኒን ወይ ናይ علامة المؤنث። እወ። ኣንስተይቲ ዓላማ። ዓላማ ማለት እዩ። እዚኣ تاء مربوطة። ሕጂ ንኺድ። تفضل። ሕቶ ኣለኩም ኣብዚ? ኣብዚ ሓድሽ? شارع ዝበልካያ፣ ወይ ጎደና ወይ መንገዲ ድማ ክኸውን። መንገዲ፣ ኦኬ። መንገዲ ወይ ጎደና። እዚኣ شارع ንድገማ፣ شارع። ኦኬ፣ ሕጂ እዚአን ሓደሽቲ ቃላት እየን፣ ካብ ሎሚ ዝወሰድናየን። ንኸይድ ኣለና። ሕጂ እንሀለ እዚ ዋው፣ ሕጂ ኣለፍ ኢሉ ግሩፕ ናይ ኣለፍ እንታይ ይህበና ኣሎ? ዋ ምስ ፈትሓ፣ ዋ ምስ ከስራ፣ ዋ ምስ ደማ። እዚኣ ዋ ምስ ፈትሓ ዋ ንብል። እዚኣ ዋ ምስ ከስራ እንተኾይና ዊ። እዚኣ ዋ ምስ ደማ እንተኾይና ሓጻር ው። ዊ፣ ው። እዚአን ሕጽር ሕጽር ዝበላ እየን። 1 ሰከንድ። ዊ፣ ው። ሓጻር ዋ፣ ሓጻር ው፣ ሓጻር ዊ፣ ሓጻር ዋ። እንተ ደኣ ክንወሐን ደልየ እዚአን ዋ ክብል እንተደልየ ኣለፍ ክውስኽ እየ ኣብዚ። እንተ ደኣ እዚኣ ድማ ዊ ክብል እንተኾይነ ያ ከምጽእ ኣብዚ። እዚኣ ድማ ው ክብል እንተኾይነ ዋው ክደግም ኣለኒ ኣብዚ። ግን ሕጂ ከም ዘሎ እንተኾይኑ ዋ፣ ዊ፣ ው። ዋ እንሀለ ወጅህ። ምሳሌ ናይ ዋ ወጅህ። ወጅህ ማለት ገጽ ማለት እዩ። ወጅህ። ዊ እንተኾይና ዊሳዳ። ዊሳዳ። መትራስ ዊሳዳ። ኦኬ፣ ዋ ወጅህ ኢልና። ዊ እንተ ደኣ ኮይና ድማ ብዊ ትጅመር ዘረባ ዊሳዳ፣ መኸዳ ወይ መትራስ። ው ውሱል፣ ኣራይቫል ወይ ምብጻሕ። ሕጂ እንሀለ እዚ እንታይ ሂቡና ኣሎ? ዋ፣ ዋ፣ ዊ፣ ው። ብዋ ትጅመር እንተ ደኣ ኮይና ወጅህ፣ ብዊ ትጅመር እንተኾይና ዊሳዳ፣ ብው ትጅመር እንተኾይና ውሱል። እንሀለ ሕጂ ዋ፣ ዊ፣ ው ኣብዚ ምጺዎ ኣሎ። እዚ ድማ ዘረባ ብዋ። ባእ ኸ? እዚ ግሩፕ ናይ ኣሌፍ እዩ። ግሩፕ ኣሌፍ ኣ ኢልዎ ኣሎ ነዚ ሰለስተ። እዚ ኸ ግሩፕ ናይ ቢ ወይ ባእ እንታይ ሂበና ኣሎ? ግሩፕ ናይ ቢ ሺን። ሺን ከመይ ከም ዝጸሓፍ ከመይ ጌርና? ሺን ኣብ መጀመርያ፣ ሺን ኣብ ማእኸል እንተ ደኣ መጺኡ፣ ሺን ኣብ መጨረሽታ እንተ መጺኡ፣ እቲ ቅርጺ ናይ ሺን ማለት እዩ። ሓርፍ ናይ ሺን ይፈላለ እቲ ቅርጹ ኣብ ጽሕፈት። እንተ ደኣ ብኡ ክንጅምር ኮይና ከምዚ ሸጀራ፣ ሸጀራ ማለት ኦም፣ ሓንቲ ኦም፣ ሸጀራ እንሀለት ሻ፣ ነዚኣ ወሲድና ጽሒፍናያ ከም ዘላ። እንተ ደኣ ኣብ መንጎ ክትመጽእ ኮይና፣ ኣብ መንጎ ማለት እንታይ? ቅድሚኡ ፊደል ኣሎ፣ ድሕሪኡ ድማ ካልእ ፊደል እንተሎ ኣብ ማእኸል ማለት እዩ። እንሀለ ሚም በዚ መጺኡ ብየማን፣ ራእ ድማ ብጸጋም፣ ሺን ኣብ ማእኸል መጺኣ ኣላ። ከምዚ ኢና ንጽሕፋ። ምሽረጥ፣ ምሽረጥ መጥበሕ፣ እዚ ናይ መጥበሕ፣ ምሽረጥ፣ ሺን፣ ምሽረጥ። እዚ ኸ ኣብ ማእኸል እንተ ደኣ መጽያ ከም ዘላ ከምታ ናይ ኣሌፍ ባታ ትቕመጥ ሺን እንሀለ። ሪሽ፣ ሪሽ፣ ፌዘር፣ ሪሽ፣ ክንቲት፣ ክንፊ፣ ጀናሕ፣ እወ፣ ሪሽ፣ ክንቲት፣ ሪሽ። ሕጂ እንሀለ እንታይ እዚ ኤክሰርሳይዝ ዝነግረና ዘሎ? እንታይ ኢሉ እዩ ዘምጽኦ ዘሎ? ሕጂ እንተ ደኣ ብኸምዚ ምጽኡ ኣሌፍ ኢሉ ዋ፣ ዊ፣ ው ዘረባ እንተ ደኣ ወጅህ፣ ዊሳዳ፣ ውሱል። ካልኣይ ድማ እዚ ግሩፕ ኣሌፍ፣ እዚ ግሩፕ ባእ እንተኾይኑ ሺን ከመይ ከም ዝጸሓፍ፣ ዋው ኩሉ ሻዕ ሓደ እዩ ቅርጹ፣ ከመይ ከም ዝጸሓፍ ኣብ መጀመርያ ኮይኑ ማእኸል ኮይኑ፣ ሞስትሊ ኣይቀ ሺን ግን እንሀለ ቁሩብ ትለይ ይፈላለ። ሺን፣ ሺን ኣብ መጀመርያ፣ ሺን ኣብ ማእኸል፣ ሺን። ሸጀራ፣ ምሽረጥ፣ ሪሽ። ሕጂ ኣብ ተድሪባት ንኣቱ ኣሎና። التدريب الأول، التدريب الأول፣ ቀዳማይ ተድሪብ እንሀለ። ሕጂ ብቲ ተድሪብ ከም ዝበልናዮ ቅድሚ ሽዋ ሻርዕ፣ ሻርዕ። ኣብዚ ሻርዕ ኣምጺኡ፣ ኣብዚ ሓደ ቃል ኣሎ፣ ካልኣይ፣ ሳልሳይ፣ ራብዓይ። ካብዚአን ኣርባዕተ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ነዚ ሻርዕ ዝመስል እንታይ ንኸንብብ ዝኽእል ወይ ንኸንብብ ዘይክእል፣ እዚኣ ርእዩ፣ ሻርዕ ርእዩ፣ ንዓ ተመሳስል። حبيبتان إلى الرحمن خفيفتان على اللسان ثقيلتان في الميزان. سبحان الله وبحمده. سبحان الله العظيم. سبحان الله وبحمده. سبحان الله العظيم. كلمتان حبيبتان إلى الرحمن خفيفتان على اللسان ثقيلتان في الميزان. سبحان